መደብ ክረምታዊ ማእቶት ኣብ ርእሲ እቲ ተምሃሮ ነንሕድሕዶም ተመክሮ ንኽለዋወጡን ናይ ዓያይነት መንፈስ ንኸስርጹን ዝፈጥሮ ጥጡሕ ባይታ፣ ጸጋታት መሬት ኣብ ምዕቃብን ምስሳንን ዘለዎ ኣበርክቶ ልዑል ስለ ዝኾነ፣ ካብቶም ብዘይ ምቁራጽ ዓመታዊ ዝካየዱ መደባት ልምዓት ምዃኑ ዝፍለጥ እዩ። ከም ኣካል ናይዚ ሎሚ ዓመት በዚ መደብ ኣብ ዞባ ማእከል ካብ ዝተተኸለ ፈልስታት እቲ 90 ሚእታዊት ከም ዝጸደቐ ተፈሊጡ ኣሎ። ዮናታን የዕብዮ ንዘዳለዎ ጸብጻብ ሸዊት ገብረብርሃን ከተቕርቦ እያ። ኣብ ዞባ ማእከል ሎሚ ዓመት ብወፍሪ ክረምታዊ ልምዓት ተምሃሮ ካብ ዝተተኽለ ፈልስታት ኣግራብ እቲ 90 ሚእታዊት ከም ዝጸደቐ ሓላፊ እቲ መደብ ኣቶ ኣብርሃም በርሀ ሓቢሩ። ኣቶ ኣብርሃም ነዚ ዝሓበረ፣ ተምሃሮን መምህራንን ቤት ትምህርቲ ካልኣይ ደረጃ እሳተ ወልደመድህን ብ4 ሕዳር ኣብ ቤት ጊዮርጊስ ናይ ምኹስኳስ ኣግራብን ምጽሃይን ንጥፈታት ኣብ ዘካየዱሉ ኣጋጣሚ እዩ። ናይ ለብዘበን ብፍላይ ክንሪኦ እንተ ደኣ ኮይና፣ እቲ ወፍሪ ኣዝዩ ኣድማዒ ከም ዝነበረ ይግለጽ። ብዘይክኡ ሕጂ እዞም ተምሃሮ ኣብዚ መጺኦም ዘለዉ፣ እቶም ኣብዚ ክረምቲ መጺኦም ዝጸንሑ ኮይኖም፣ 10ይ ክፍሊ ዝነበሩ ተምሃሮ ናይ እሳተ ወልደመድህን እዮም። ከም መደብ እንታይ እዩ ነይሩ? ናይተን ክልተ ቤት ትምህርታት ኣዱሊስን ይስሐቅ ተወልደመድህንን ኣብቲ ወርሒ 3 ነቲ ዝሰራሕናዮ ብምሉኡ ምኹስኳስ መደባት ዝብል ጸኒሕዎም። ሕጂ ግን ይስሐቅ ተወልደመድህን ምስ ሚኒስትሪ ሕርሻ ምርዳእ ብዝገበርዎ፣ ከምኡ ድማ ሃማመተኤ እቲ ዘሎ ጻህያይ ይብርትዖ ስለ ዘሎ፣ ኣቐዲምና በዞም ተምሃሮ ኣብኣ ዝወፈሩ ከነካይዶ ኣሎና ብምባል፣ ሎም መዓልቲ ኣብዚ መጺኦም ነዚ ስራሕ እዚ የካይዱ ኣለዉ ማለት እዩ። ኣዝዩ፣ ኣዝዩ፣ ኣዝዩ ዕዉት ስራሕ እዩ ዘሎ። እቲ ወፍሪ ኣብ ርእሲ እቲ ካልእ ረብሓታቱ፣ እቲ ዝትከል ኣግራብ ኣብ ቃልሲ ኣንጻር ክሊማዊ ለውጥን ልምዓት ኣከባብን ዓቢ ኣስተዋጽኦ ስለ ዘለዎ፣ ክሳብቲ ንዕቤቱ ዘውሕስ ደረጃ ዝበጽሕ ዝያዳ ምክትታል ክግበረሉ ድማ ኣዘኻኺሩ። ዳይሬክተር ቤት ትምህርቲ ካልኣይ ደረጃ ኢሳቅ ተወልደ መድህን መምህር ከሰተ ምስግና ብወገኑ፣ እቲ መደብ መቐጸልታ ናይቲ ኣብ ወቕቲ ክራማት ዘካየድዎ ንጥፈታት ምግራብ ምዃኑ ጠቒሱ፣ ዝተፈላለየ ኣጋጣሚታት እናፈጠሩ ክቕጽልዎ ምዃኖም ገሊጹ። እወ፣ ተምሃሮና ኣብ ዝሓለፈ ክረምታዊ ማእቶት ማለት ተምሃሮ ማለት እዩ፣ ንሓደ ወርሒ ዝኣክል ኣብዚ ከባቢ ገሪቦም ነይሮም ማለት እዩ። ምስ ገረምዎ ግን መብዛሕትኡ ግዜ ኣብ ምክትታል ኣይንመጽእን ኢና ነይርና። ኣብዚ ሕጂ እዋን ግን ኣበየናይ ኩነታት ኣሎ እቲ ኣግራብ፣ ንዕኡ ንምኹስኳስን ሓፈሻዊ ጸሃይ ካልእ ነገራት ንዘለዎ ንዕኡ ንምውጋድን ሓፈሻዊ ኩነታት ናይቲ ኣግራብ ዝተኸልናዮ ኣበይ ከም ዘሎ፣ ኣበይ ኩነታት ከም ዘሎ ንምፍላጥ ኢና። ሕጂ ኩሉ ግዜ ንሕና ናይ ተግባር ስራሕ ክንሰርሕ ክንክእል ኣለና ማለት እዩ። እዚ ሓደ ኣካል ናይ ስርሖም እዩ ማለት እዩ። ንኣብነት ሲ ምግራብ ከምዚ እዩ፣ ጸሃየ ከምዚ እዩ ኢና ንብል ኣብቲ ክፍሊ። ኣብዚ ግን ብኣካል መጺኦም እንታይ እዩ ጸሃየ ይመስል፣ እንታይ እዩ ምኹዓት፣ እንታይ እዩ ምግራብ ዝብል ኩነታት ብኣካል መጺኦም ርእይዎ ማለት እዩ። ሕጂ ንሕና እውን ኣብ ቀጻሊ እቲ ናህና ካሪክለም እንታይ ናይ ተግባር ሰባት ክንከውን ክንክእል ኣለና ማለት እዩ። ናይ ቲዮሪ ደይኮነ መጺና እቲ ኩነታት ክንሪኦ ክንክእል ኣለና፣ ክንኩስኩሶ ኣለና። ናይ ተግባር ስራሕ እውን ምስቲ ትምህርቲ ዝተወሃሃደ ክንገብር ኣለና ማለት እዩ። ወፍሪ ልምዓት ድርብ ረብሓ ዘለዎ መደብ እዩ ዝበሉ ተምሃሮ ድማ፣ ዝተኸልዎ ኣግራብ ኣብ ጽቡቕ ደረጃ በጺሑ ምርኣዮም፣ ባህታን ድርኺት ንዝለዓለ ስራሕን ከም ዝፈጠረሎም ጠቒሶም፣ ድልውነቶም ንዝዓበየ መደባት ልምዓት ኣረጋጊጾም። ተምሃሮ ቤት ትምህርቲ ካልኣይ ደረጃ ኢሳቅ ተወልደ መድህን ካብ 2004 ኣብ ከባቢታት ቤት ጊዮርጊስ ብዘካየድዎ ወፈራታት ልምዓት ልዕሊ 33,000 ፈልስታት ከም ዝተኸሉ ሰነዳት እታ ቤት ትምህርቲ የመልክቱ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ተሰነይ ንዝነብሩ ናይ ምርኣይ ጸገም ዘለዎም ስንኩላን ናብቲ ዘለዎ ቦታ ብምኻድ ኣገልግሎት ሕክምና ዓይኒ ከም ዝሃበ ወኪል ኤሪና ካብቲ ቦታ ሓቢሮም። ወኪል ተንቀሳቓሲት ጉጅለ ሓኻይም እቲ ማሕበር ዶክተር ረዘነ መብራህቱ ኣብ ዝሃቦ ሓበሬታ፣ እቲ ን150 ስንኩላን ዝተገብረ ሕክምናዊ ሓገዝ፣ ምርምራታት ምክያድን ምቕራብ መነጽርን ከም ዘጠቓልል ገሊጾም። እቲ ዕላማ ድማ ብሰንኪ ራሕቂ ቦታ ሕክምናዊ ኣገልግሎት ክረኽቡ ንዘይጸንሑ ኣባላት ተኻፈልቲ ናይቲ ማሕበር ዘተኣታተዎ ኣገልግሎት ሕክምና ንምግባሮም ምዃኑ ኣብሪሆም። ተጠቀምቲ ኣብ ዝሃብዎ ርእይቶ፣ ብዝረኸብዎ ሕክምናዊ ኣገልግሎት ዝጸንሖም ናይ ምርኣይ ጸገም ከም እተቓለለ ብምጥቃስ፣ እቲ መደብ ቀጻልነት ክህልዎ ተላብዮም። ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ን22 ኣባላቱ ብኮምፒውተር ዝተሰነየ ስልጠና ብምሃብ ብ2 ሕዳር ኣመሪቑ። ሓለፍቲ ጨንፈር ኣቶ እድሪስ ዓሊ ኣብ ዘስምዖ ቃል፣ እቲ ብግብርን ክልሰ ሓሳብን ዝተዋህበ ስልጠና ዓቕሚ ኣባላት ንምምዕባል ክካየድ ናይ ዝጸንሑ ነዋሕትን ሓጸርትን ስልጠናታት መቐጸልታ ምዃኑ ጠቒሱ፣ ሰልጠንቲ ንዝቐሰምዎ ስልጠና ብግብራዊ ስራሕ ክህብትምዎ ተላብዩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ኣቶ ሕመድ ዓሊ ብግድኡ፣ ንኣገዳስነት ናይ ስልጠና ብምጥቃስ፣ ዝቐሰምዎ ስልጠና ተጠቒሞም ንምዕባለ ሃገርን ሕብረተሰብን ክሰርሑ ኣዘኻኺሩ። ሰልጠንቲ ብወገኖም ዝቐሰምዎ ስልጠና ኣብ ስርሖም ልዑል ኣስተዋጽኦ ከም ዘለዎ ብምግላጽ፣ ተመሳሳልነትን ሓገዝትን ስልጠናታት ብዝሰፍሐ ክቕጽሉ ተላብዮም። ውዳበ መንእሰያት ሰራሕተኛታት ንኡስ ዞባ ደቀምሓረ ብ2 ሕዳር ኣብ ከተማ ደቀምሓረ ሳልሳይ ጉባኤ ኣካይዶም። ብመሰረት ዝቐረበ ጸብጻብ 4 ዓመታት ንቕሓት ኣባላት ክብ ብምባል ውዳቤኦም ንምሕያል፣ ከምኡውን ሙያውን ኣካዳሚያውን ብቕዓቶም ንምብራኽ ዝሕግዝ ዝተፈላለዩ ሰሚናራት፣ ኣስተምህሮታት፣ ስልጠናታትን ውድድራትን ከም እተኻየዱ በሪሆም። ሓላፊ ሃመተይ ኣብቲ ንኡስ ዞባ መንእሰይ ፊልሞን መስፍን ኣብ ዘስምዖ ናይ መኽፈቲ ቃል፣ ውዳበ መንእሰያት ሰራሕተኛታት ኣፍራይነት ኣብ ምኽዕባት ልዑል ግደ ስለ ዘሎ፣ ነቲ ውዳበ ንምሕያል ምዕዛዝ ተራ መሻርኽቲ ወሳኒ ምዃኑ ገሊጾም። ኣመሓዳሪ ንኡስ ዞባ ደቀምሓረ ኣቶ ስዩም ገብረ ኢየሱስ ብወገኑ፣ መንእሰያት ሰራሕተኛታት ኣብ ሓርነታዊ ቃልስን ዝተጠርየ ባህሊ ተወፋይነት ብምውራስ ኣብ ልምዓት ሃገር ኣበርክቶኦም ከዕዝዙ መድረኻዊ ተልእኾ ምዃኑ ኣስሚረሎም። ሓላፊ ሃመተ ዞባ ደቡብ መንእሰይ ግርማይ ገብሩ ብጊዱ፣ መንእሰያት ተግበርቲ ሕድሪ ስለ ዝኾኑ ክውደቡን ክነቕሑን ከምኡውን ብሙያን ፍልጠትን ክምዕብሉ ከም ዝግባእ ኣገንዚቦም። ተጋባእቲ ኣብ መወዳእታ ትሽዓተ ዝኣባላታ ሓዳስ ኣካያዲት ኣካል መሪጾም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓዲ ቀይሕ ኩሉ መዳያዊ ብቕዓት መንእሰያት ንምሕያልን ተርኦም ኣብ ልምዓታዊ መደባት ንምዕዛዝን ዝዓለመ ኣስተምህሮ ከም እተዋህበ ወኪል ኤሪና ካብቲ ቦታ ሓቢሮም። ህዝቢ ዒላ በርዕድ ብሓፈሻ ነበርቲ ሓውሲ ከተማ ኤድንን ከባቢኣን ድማ ብፍላይ ብመልክዕ ጥሙር ማሕረስ ዝተዘርአ ሕርሻ ትካል ዒላ በርዕድ እስቴት ንምእካብ ወፈራታት ኣካይዶም። ኣካያዲ ስራሕ ትካል ዒላ በርዕድ እስቴት ኣቶ ሓጎስ መለስ ኣብ ዝሃቦ ሓበሬታ፣ ህዝቢ ዒላ በርዕድ ኣብ ሓጺር መዓልታት ብዘካየዶ ዝተወደበ ዕማም ዝሰፍሐ ክፋል ናይቲ ሕርሻ ከም እተዓመ ሓቢሩ። ተሳተፍቲ ኣብ ዝሃብዎ ርእይቶ፣ እቲ ስራሕ ህዝቢ እቲ ንኡስ ዞባ ዝውንኖ ሓያል ናይ ወፈራታት ውዳበን ተበግሶን ዘነጽር ምዃኑ ኣብሪሆም።